سلام كبرات تخاتلتي داسنا اكسترا نحجي ابستدال وزيناتات وراس عراس سعود عرب غير وزل سفيح قال محتت بزعبه استسرزه ناي شتوتغارد صنبر بزملكت زل حد زينا امونغو بولاندن يوكرينن دبلوماسياو وطره تفطيرو مهلاو مغلاصن كالن زطقالك خونيو ابزا چانل دما ناي وطره تخاتلتن مخان سبسكرايب كتغبرون نتانا يدول ملكت كطوقن بخبري يعدمكم وراس عرات نكسنا السعود عرب بزعبة حفشاو كونتات هاجرون أبتو زبان بعلم درجات زلوات سلوان بزعبة مس إسرائيل زقبر زلو مسرح سلام أمريكيتو أبزوجا بروك عالم محتت هاجرو مس إسرائيل زلوات زمدنا نبنبر نملاس كم معلتنا معلتي إن دقربت تمت كم زلا قليصو اتولول مسحنتنا أمريكا فوكس نيوز تبهال مربب أبزوجا بروك عالم محتت مس إسرائيل أبزكايت زلو الزرب تسفتات نبور زمدنا كلتين هاجرات معلتا ويقرب الله انت خونا جن أتحزا فلسطينيان كيف تحزلو أزي أقدس ጉዳይ ኮይኒ ዝቅጽል ዘሎ በመባል ተዛሪቦ ከምዚ ፍለጥ ስዑድ ዓረብ ምስ እስራኤል ዘለዋ ዝምድና ናብ ንቡር ንምምላስ ዘረብ ካብ ተካይድ ነዊሕ ገይሩ ዘሎ ኮይኑ ኣብ ጎንቲ ምስ እስራኤል ክትገብሮ ትደሊ ዘላ ሰላም ምስ ኣሜሪካ ውዕል ምክልኻል ክትኣቱን ናይ ገዛእ ርእሳት ሲቪላዊ ኒውክለራዊ ፕሮግራም ንምዕባል ድማ ኣሜሪካ ክትሕግዛና ትደሊ ዘላ ወራስ ዓራት ንግስነት ስዑድ ዓረብ መሐመድ ቢን ሰልማን ኣብ ተቃለ ምሕተት ሃገሩ ምስ እስራኤል ዘለዋ ዝምድና ናብ ንቡር ንምምላስ እንታይ ይሓትት ዝብል ሕቶ ምስ ቀረበሉ ንዓና ጉዳይ ፍልስጤም ኣዝዩ ኣገዳሲ እዩ ነዚ ጉዳይ ክንፈትሖ ኣለና እዚ ኣብ ሓደ ቦታ ክነብጽሖ ተስፋ ነገብር ንህይወት ፍልስጤማውያን ዘቃልል ንእስራኤል ድማ ኣብ ማእከላይ ምብራቕ ከም ተሳታፊት ዝገብር መዓልታዊ ነቃረብ ኣለና በመባል እቲ ብገለ ማዕከና ዜና ዝተዘርግሐ ኣብ መንጎ ስዑድ ዓረብን እስራኤልን ዝግበር ዝነበረ ዝርብ ተቋሪጹ ዝብል መግለጺ ካብ ሓቂ ዝረሓቀ በመባል ካብ መዓልትና መዓልቲ እንዳተቀራረብና ንመጽእ ኣለና ኢሉ እቲ ቃለ ምሕተት ፕሬዝዳንት ኣሜሪካ ጆ ባይደን ምስ ቀዳማይ ሚኒስትር እስራኤል ቤንያሚን ነታንያሁ በኣካል ድሕሪ ምርኻቡ ድሕሪ ቁርብ እዋን ዝተዘርግሐ ኮይኑ ነታንያሁ ድሕሪ ትርክብ ኣብ ዘርግሖ ሓበሬታ ድማ መብዛሕትኡ ትርክብ ኣብ መንጎ እስራኤልን ስዑድ ዓረብን ታሪኻዊ ስምምዕ ሰላም ንምስራት ዝሕግዙ መንገድታት ዝምልከት እዩ ነይሩ እዚ ድማ ንግርጭት ዓረብን እስራኤልን ንምቁራጽ ብዓብዩ ከሰጉም እዩ ንኤስያ ማእከላይ ምብራቕን ኤውሮጳን ዘራኽብ ቆጠባዊ መስመር ንምቋም ዘመቻችእ እውን እዩ ዋብ ቃል ሃገራዊ ድሕነት ዋይት ሃውስ ጆን ኪርቢ ንጋዜጠኛታት ኣብ ዝሃቦ መግለጺ መራሕቲ እስራኤልን ስዑድ ዓረብን ክሳብ ክንደይ ቅርበት ከም ዘለዎም ከምኡ ድማ ኣብቲ መስርሕ ኣበይ በጺሖም ኣለዉ ዝመስሎም ክዛረቡ ብዓለም ዝበለጸ እዩ ልዑላዊ ውሳነታት ነፍሲ ወከፍ ሃገር ባዕላ ክትገብሮ ዘለዋ እዩ ንሕና ነዚ نخبرو هنا كبل تزاريبو وراسع على سعود عرب أبزينا أستات لعل فرق سعاد صنحق على محتته بزعبة زتفل عليه قديات حتوتات زقرب له خوينو بزعبة إيران نيكولروات وارات كتونن تغل يا زبل زلو سقاتات بزملكت إيران نيكولروات وارات كيتونن كفتا قال لكم دي زبل حتى مسقرب له نحنا زخونة هاجر نيكولروات وارات بتونن له يسكفنا يو ازي حماق سقمتيو نيكولروات وارات ايد اليوم يوم مخنياتو اي تقومولن يوم إيران ولو نيكولروات وارات انتوننت زخونة هاجر نيكولروات وارات أبتقم دحر عويلاته مسمول على ما وقعات يلا مالتي دحر مبال إيران نيكولروات صورات دحر ونينا سعود عرب انتاي سقوم تخت وسد يزبل حتى مسقربلو دحر نيكولروات صور ونينهم نحنا ونيكولروات صور كنوننا كبلي تزاريبو كم زفل السعود عرب اب سيفيلاو معلا زوعل مالت ممنጨው ኤሌክትሪክ ዝኸውን ኒኩለራዊ መደበራት ንምህናጽ ድሌት ዘለዋ ኮይኑ እዝኑ ምትግበር ከ ሕብራት መንግስታት ኣሜሪካ ክትሕግዛ ትጽቢት ዘለዋ ወራስ ዓራት ንግስነት ስዑድ ዓረብ መሐመድ ቢን ሰልማን በዛዕባ ኩናት ዩክሬን ኣብ ዝተሓተተሉ እዋን ሃገሩ ምስክልቲያን ሃገራት ማለት ምስ ሩስያን ዩክሬንን ጽቡቕ ዝምድና ከም ዘለዋ ይኹን እምበር ዝኾነት ሃገር ንኻልእ ሃገር ክትወርር ከም ዘይድግፉን ሩስያ ብልዕሊ ዝወሰደቶ ውሳነ ድማ ኣብ ውድብ ሕብራት ሃገራት ኣንጻሩ ኣድሚጾም ምንባሩ ተዛሪቡ ንሩስያ ንመደጋፍ ዋጋ ነዳዲ ክኸብር ምእንቲ ፍርያት ነዳዲ ኣውሒትኩም ንዝብል ሕቶ ድማ ሃገሩ ስዑድ ዓረብ ፖሊሲ ፍርያት ነዳዲኣ ምስ ትውግእ ምትሓሓዝ ከም ዘይብሉን ኣብ ዓለም ለኻዊ ቀረብን ድሌትን ነዳዲ ዝምርኮስ ቆጠባዊ ውሳነ ጥራይ ምዃኑ ገሊጹ ብዛዕባ ኣብቲ ሃገር ዝረአ ዘሎ ለውጥ ኣመልኪቱ ድማ እዚ ወራስ ዓራት ቅድሚ ሕጂ ስዑድ ዓረብ ዓቀባዊት ሃገር እያ ነይራ ምስ ግዜ ድማ ጽገናታት ምግባር ኣገዳሲ እዩ ኣሜሪካውን ቅድሚ ሕጂ ዓቀባዊት እያ ነይራ ድሕሪ ምባል ኣብቲ ሃገር ብርክት ዝበለ ጽገናታት ይገብሩ ከም ዘለዉ ክገልጽ እንከሎ ሃገሩ ድማ ኣብ ዝቐረበ ዓመታት ብቆጠባ ካብተን ኣብ ቅድሚት ዝስራዕ ሃገራት ክትከውን ምዃና ተዛሪቡ ንሱ ኣብዚ እዋን ሃገሩ ስዑድ ዓረብ ካብ ነዳዲ ወጻኢ ዘሎ ቆጠባ ካብ መዓልትን ኣብ መዓልቲ እንዳዓበየ ይመጽእ ከም ዘሎ ድሕሪ ምግላጽ ነታ ሃገር ኣብ ኩሉ መዳያት ንምቕያር ይሰርሑ ከም ዘለውን ኣብ ቀረባ ዓመታት ድማ ራእይ 2040 ክጅምሩ ምዃኖም ገሊጹ ብዛዕባ እቲ ሃገሩ ኣብ ኩዕሶ እግሪ ተውፅኦ ዘላ ወጻኢታት ብዝምልከት ኣብ ዝተሓተተሉ እዋን ድማ እቲ ዝገበርዎ ወጻኢታት ንጃምላዊ እቶት እቲ ሃገር ብሓደ ሚእታዊት ክሳብ ዝዕበዮ ዝተባህለ ይበሃል ከም ዘየገድሶም ክገልጽ እንከሎ ቱሪዝም ኣብ ጃምላዊ እቶት ናይቲ ሃገር ዘለዎ ኣበርክቶ ካብ 3 ናብ 7 ሚእታዊት ክብ ከም ዝበለውን ገሊጹ
بدقفتي نايتي اب ኤርትራ ዘሎ መሪሕነት ዝመጽ ቀዳም 23 ነሐሴ ኣብ ከተማ ሽቱትጋርት ክካየድ ተወጢኑ ዝነበረ ጽምብል ከም ዝተሰረዘት ማሊ ወፂ ኣብ ዝነበረ ዜናታት ተገሊጹ ዝነበረ ኮይኑ ሕጂ ኸኣ ነዚ ኣመልኪቱ ምምሕዳር ከተማ ሽቱትጋርት ኣብ ዝሃበ ሓበሬታ እቲ ብማሕበረኮም ኤርትራውያን ፌስቲቫል ንምክያድ ዝጸንሐ መደብ ብስምዕ ከም ዝተሰረዘ ኣፍሊጡ ዝሓለፈ ቀዳም 16 መስከረም ኣብታ ከተማ ክካየድ ተሓሲቡ ኣብ ዝነበረ ፌስቲቫል ብዝተፈጥረ ዕግርግር 228 ዝኾኑ ኤርትራውያን ተቃወምቲ ምስ ፖሊስ ድሕሪ ምግጫዎም ኣብ ትሕቲ ቀይዲ ከም ዝኣተው ዝተገለጸ ኮይኑ በሰንኮ ድማ እቲ መደብ ኣብ ትዕለት ክካየድ ከም ዘይከኣለ ተሓቢሩ ነይሩ ብድሕሪኡ ካብቶም 228 እቶም 227 ናጻ ተለቐቆም እዮም ብድሕሪኡ ብኣዳለውቲ ናይቲ ጽምብል ከም ዝተሓበረ እቲ ጽምብል ንቐዳሚ ተሰጋጊሩ ጸኒሑ እዚ ድማ ንሰበስልጣናት ከተማ ኣብ ወጥርን ክትዕን የእትዎም ይጸኒሑ ነዛ ኣመልኪቱ ካብ ምምሕዳር ከተማ ሽቱትጋርት ኣብ ዝወፀ መግለጺ ምስራዝ ናይቲ ተመዲቡ ዝቐነየ ጽምብል ኣብ መንጎ ምምሕዳርን ኣካየትን ብዝተበጽሐ ሓበራዊ ስምዒ ኢሉ እዚ ውሳነ እዚ ኣብ መንጎ ኣካየት ማሕበር ኤርትራውያንን ሓላፊ መቆጻር ስርዓት ተኸተማ ከለመለስ ሜየር ድሕሪ ዝተኻየደ ጽዑቕ ዘረብ ዝተበጽሐ ኮይኑ ንስለ ድሕነት ህዝብን ምኽባር ስርዓትን ብሓበራዊ ስምዕ ዝተወሰነ ምዃኑ እውን ብተወሳኺ ተገሊጹ በቲ ተወሲዱ ዘሎ ውሳነ ምክትል ኮሚሽነር ፖሊስ ተኸተማ ካርሰን ሆፍለር በቲ ውሳነ ሩፍታ ከም ዝተሰምዖ ገሊጹ ኣሎ ሓንቲ ካብ ቀንዲ እሙናት መሓዙት ዩክሬን ዝኾነት ሃገር ፖላንድ ድሕሪ ምስ ጉዳይ እኽሊ ተተሓሒዙ ኣብ መንጎ ክልቲአን ሃገራት ዝተፈጥረ ዲፕሎማስያዊ ምስሕብ ናብታ ምስ ሩስያ እትዋጋእ ዘላ ጎረቤታ ዝኾነት ዩክሬን ኣጽዋር መልኣኽ ደው ከም እተብል ኣፍሊጣ ኣብ ክንድኡ ንገዛእ ርእሳ ዘመናዊ ኣጽዋር ኣብ ምዕጣቕ ከም እተተኩር ቀዳማይ ሚኒስተር ፖላንድ ገሊጹ እቲ ስጉምቲ ዝተወሰደ ኣብ መንጎ ክልቲአን ሃገራት ወጥሪ ድሕሪ ምስፋን እዩ ፕሬዚደንት ዩክሬን ቮሎዲሚር ዘለንስኪ ኣብ ዋዕላ ውድብ ሕብራት ሃገራት ድሕሪ ዘስምዑ መደረ ብሶሉስ ፖላንድ ንኣምባሳደር እቲ ሃገር ፀዊዓ ኣዘራሪባያ ዘለንስኪ ገለ ሃገራት ምስ ዩክሬን ዘለወን ምሕዝነት ናይ የምሰል ከም ዝኾነ ክገልጽ እንከሎ ፖላንድ ነታ ካብ መጀመርታ መዓልቲ ናይ ተወግእ ጀሚራ ክትሕግዝ ጸንሐት ሃገር ዘይምልከት እዩ ክትብል ነጺጋቶ ቀዳማይ ሚኒስተር ፖላንድ ማቲየዝ ማራዊኪ ብረቡዕ ብቴሌቪዥን ኣብ ዝሃቦ መግለጺ ድሕርቲ ኣብ መንጎ ክልቲአን ሃገራት ምስ ሰደድ እኽሊ ተተሓሒዙ ዝተፈጥረ ምስሕብ ሃገሩ ናብ ዩክሬን ኣጽዋር መልኣኽ ደው ከም እተብል ኣፍሊጡ ንሱ ፖላንድ ዘመናዊ ኣጽዋር ንዕጥቓ ስለ ዘለና ደጊም ናብ ዩክሬን ኣጽዋር ኣይንልእኽን ኢና ኢሉ እቲ ምስሕብ ጉዳይ እኽሊ ድሕሪ ወራር ሩስያ መስመራት ጸሊም ባሕሪ ብምዕጻዎም ዩክሬን ብመሬት ሰደድ ክትገብር ዝኽእል ኣማራጺታት ክትደሊ ኣብ ዝተገደደትሉ ዝነቐለ እዩ ድሕሪዚ ብዙሕ መጠን ዘለዎ እኽሊ ናብ ማእከላይ ኤውሮጳ ይውሒዙ ከም ሳዕቤኑ ናይ ዩክሬን እኽሊ ከባብያዊ ዋጋ ከይውርድ ዝሰግአ ሕብረት ኤውሮጳ ናብ ሃገራት ቡልጋርያ ሃንጋሪ ፖላንድ ሮማንያን ስሎቫክያን ከይኣቱ ብግዝያውነት ከልኪሉ እዩ እቲ ክልከላ ብ15 መስከረም ክቋረጽ እንከሎ ሃንጋሪ ስሎቫክያን ፖላንድን ግን ነቲ ክልከላ ቀጺሎን እየን ኣብ መጀመርታ ሰሙን ዓለም ለኸ ሓላፍነት ተጣሒሱ ዝበለት ዩክሬን አንጻር እተን ሰለስተ ሃገራት ናብ ትካል ንግዲ ዓለም ክስ ኣቕሪባያ ፖላንድ በግዳኣ ነቲ ክስ ብምንጻግ ነቲ ክልከላት ደው ከም ዘይተብሎ ኣፍሊጣላ ዩክሬን ነቲ ምስ እኽሊ ተታሒዙ ዝተጀመረ ወጥሪ እንተዘይ ኣህዲኣቶ ኣብ ካልኦት ምህርታት ዩክሬን እውን ክልከላ ከም እትገብር ቀዳማይ ሚኒስተር ማሪዋኪ ናይ ፖላንድ ኣጠንቂቑ እተን ሰለስተ ሃገራት ዋላኮ ክልከላ እንተገበራ እኽሊ ናይ ዩክሬን ብግዛኣተን ኣቢሉ ናብ ካልኦት ሃገራት ክሓልፍ ከም ዝፈቕዳ ግን ገሊፀን እየን ዩክሬን በግዳኣ ፖላንድ ስምዒት ንጎኒ ብምግዳፍ እቲ ወጥሪ በዘተ ክፍታሕ ክትገብር ፀዊዓላ ካብ ዩክሬን እኽሊ ምእታው ኣብ ዕዳጋ ኤውሮጳ ጉድኣት ከም ዘይውርድ ዝገለጸት ሚኒስተር ጉዳያት ወጻኢ ፈረንሳ ነቲ ወጥሪ ዝሕዝን ክትብል ያወቂሳቶ ዩክሬን ነቲ ካብ ሩስያ ዝወርዳ ዘሎ ምጥቃዓት ክትከላኸል ደገፍ ክትገብረላ ጸንሐት ፖላንድ ታንክታት ካብ ጀርመን ንኽወሃባን ነፈርቲ ክቐረበላን ብምጽዋዕ ከምኡውን ልዕሊ 1.5 ሚልዮን ስደተኛታት ብምቕባል ኣብ ጎና ደው ኢላ ጸኒሓያ ንሕጂ ዝተዳለወ ዜናታት እዚ ነይሩ ብካልእ ክሳብ ንራኸብ ሰላም ንዓኹም